ነዓም። እዚ ተቋሪፅና፣ እዚ ቴክስት ምስ ገበረት። ኣይዋ። ብረቢ ስብሓን ወተዓላ ጥራሕ ሙሉእ፣ ኣይዋ፣ ንድሕሪት ክምለስ እንሻላ። የላ ግበን የፍቲ። ስለዚ ሙሉእ ኣይኮነን ረቢ ስብሓን ወተዓላ ኣሎ ኢልካ ክትኣምን ጥራሕ። እንታይ ደኣ? فإن هذا ليس هو الإيمان بالله، فلا يكفي الإيمان بوجود الله عز وجل، وإنما الإيمان بالله يشمل الإيمان بربوبيته والإيمان بألوهيته والإيمان بأسماء والصفات، وإن نقص شيء منها لم يكن مؤمنا بالله. ካብዚአን ሰለስተ ነገራት እዚአን እንተ ደኣ ጎዲሉ፣ ንዋስል? ኣይ። ካብዚ ሰለስተ እዚ፣ ተውሒድ ሩቡብያ፣ ተውሒድ ኡሉህያ፣ ተውሒድ ኣስማእ ወሲፋት፣ ካብዚ ነገር እዚ እንተ ደኣ ጎዲሉ፣ እቲ እምነት ናትካ ጉድለት ኣለዎ ማለት እዩ። ስለዚ ኢና ንምሃር ዘለና ሕጂ፣ እንታይ እዩ ተውሒድ ሩቡብያ ማለት? እንታይ እዩ ተውሒድ ኡሉህያ ማለት? እንታይ እዩ ተውሒድ ኣስማእ ወሲፋት? فالإيمان بربوبيته ማለት፣ ተውሒድ ሩቡብያ ማለት እንታይ እዩ? أن تؤمن بأنه هو المنفرد بالخلق والتدبير والإحياء والإمات وتصرف الكون، لا شريك له في ذلك. هذا توحيد الربوبية. ተውሒድ ሩቡብያ ማለት እንታይ እዩ? ብጀክኡ ዝፈጥር፣ ብጀክኡ ናቱ፣ ኩሉ ናቱ ምዃኑ፣ ኣፍዓሉ ላህ ስብሓነሁ ወተዓላ ይብሉ ዑለማ። ተውሒድ ሩቡብያ ማለት ናይ ረቢ ስብሓነሁ ወተዓላ ስራሕ፣ ከም ተድቢር ቢልኸልቅ፣ ፈጣሪ ምዃኑ። ኣላህ ስብሓነሁ ወተዓላ ካብ ዘይነበረ ዝፈጥር፣ ካብ ዘይነበረ ዝፈጥር ኣላህ ስብሓነሁ ወተዓላ። ወተድቢር፣ ንዑ ኸዓ ዝከታተሎ፣ ፈጢሩ ዘይገድፎ፣ ንዑ ኸዓ ኮንትሮል ዝገብሮ። ወልኢሕያእ፣ ህይወት ዝህብ። ወልኢማት፣ ዘምውት። ወተሰሩፍ ፊል ከውን፣ ኣብዚ ንሪኦ ዘለና ከውን፣ ዩኒቨርስ፣ እሱ ባዕሉ ናቱ ድልየት ጥራሕ ዝኸውን ኣላህ ስብሓነሁ ወተዓላ። ላ ሸሪከ ለሁ ፊ ዛሊክ፣ ሓደ ዝሕግዞ የለ፣ ሓደ ፓርትነር የብሉን። ክደግሞ እየ፣ ሓደ ንሱ ፈጣሪ ምዃኑ ኣላህ ስብሓነሁ ወተዓላ፣ ዝፈጠሮ ኸዓ ናቱ ምዃኑ፣ ነቲ ዝፈጠሮ ኸዓኒ ኮንትሮል ምግባሩ፣ ዘምውት፣ ዘሕዊ፣ ጥዕና ዝህብ፣ ዘህፍትም፣ ዘድኪ፣ ብጀክኡ ካልእ ዘየለ። እዚ እንተ ደኣ ሩቡብያ እምነት ኣለና ብልብና፣ ናብ ጠንቋላይ ንኸይድን ኢና። እዚ እንተ ደኣ ኣለና እምነት ኣብ ልብና፣ ኣይንፈርሕን ኢና። እዚ እንተ ደኣ ኣለና ብልብና፣ ተወኩል ዓላ ላህ ኣለና። ስለዚ ኣብዚ ኸለል ዘለዎ ሰብ ኩሉ ግዜ ናብ ካልእ ይኸይድ። ረቢ ስብሓነሁ ወተዓላ ጥራሕ እዩ ዱዓና ዝሰምዖ። ረቢ ስብሓነሁ ወተዓላ ጥራሕ እዩ ዘሕውየና። ረቢ ስብሓነሁ ወተዓላ ጥራሕ እዩ ዘሙተና። እንተ ደኣ ፈሊጥና፣ ናብ ሸኽ እከለ ኢልካ ምኻድ፣ ዕልሚ ልገይብ ዝፈልጡ ኣለዉ ኢልካ ናብ ጠንቋሎ ምኻድ፣ ኢል ኣኺሪሂ፣ እንሻኣላህ ክመጻና እዩ። ናብኡ ዘይምኻድ ይጠቕመና ማለት እዩ። እዚ ሩቡብያ፣ ሩቡብያ ማለት ናይ ረቢ ስብሓነሁ ወተዓላ ተግባር። ኣብዚ ተውሒድ እዚ ብዙሕ ኣስላም ወይ ከዓ ብዙሕ ሂዩማኒቲ፣ ጀነራል ሂዩማኒቲ፣ ማኽተለፉ ኣብ ሩቡብያ ብጀካ ፍርዖን። ፍርዖን ከማን ክመጻና እዩ። ኣብ ልቡ ኣሚኑ እዩ ሓደ ረቢ ስብሓነሁ ወተዓላ ከም ዘሎ። ግን እንታይ ብተከቡር ወልዓናዳ፣ እንታይ ኣነ እየ ዘለኩም ረቢ ካሊእ የብልኩምን ኢሉ ብዓናዳ ኣቢሉ። ኣማ ገይሩሁ ወላ ሙሽሪክ ይኹን፣ ወላ ካፍር ይኹን፣ ወላ ኤቲስት ይኹን፣ ወላ ኩሉ ብሩቡብየት ኣላህ ስብሓነሁ ወተዓላ ዝኣምን እዩ ነይሩ። ኣላህ ስብሓነሁ ወተዓላ ፈጣሪ ኣሎ። ኢዘን ኣብዚ ፓርት ናይ ሩቡብያ ብዙሕ እንታይ፣ ብዙሕ ኺላፍ ኣይነበረን። ብዙሕ ኺላፍ ኣይነበረን። ዓለይኩም ሰላም። ወሊዛሊክ ገለ ገለ ጀማዓት ትርእየን፣ ያኒ ጀማዓት ተብሊግ ዝበሃሉ ኣለዉ። ጀማዓት ተብሊግ ነርና ምስኦም፣ ከይድና ምስኦም ብዙሕ ነገር፣ ዘተኩርዎ ትምህርቲ እንተ ደኣ ኣለዎ ኮይኖም ኣብዚ ፓርት እዚ ረቢ ፈጣሪ፣ ረቢ ዘሕዊ፣ ረቢ ዘምውት ኢሎም እቲያ ናቶም ሳብጀክት በዚያ ይውድእዋ። ወዚ ከዓኒ ነቲ እስላማይ ግደፎ እሞ ነቲ እስላማይ፣ ኣስላማይ ዘይኮነ ከማን ዝኣምነሉ ናይ ተውሒድ ፓርት እዩ። ስለዚ ኣብዚ ፓርት እዚ ፎከስ ይገብሩ ጀማዓት ተብሊግ። ስለዚ ኣብ ተውሒድ ልኡሉህያ ሓንቲ ነገር ኣይዛረቡን እዮም፣ ሓንቲ ነገር ኣይብሉን እዮም። ስለዚ እቲ ሽግር ዘለዎም ናይ ጀማዓ እዚ ካልእ ኣርእስቲ እንሻላ ዮም ምን ኣልኣያም ንሕና ኣነ ፐርሰናል ጀማዓት ተብሊግ ከይደ ፈልጦም ናቶም እንሻላ ብስፍሕ ዝበለ እንታይ ተማሂርና፣ እንታይ ጉድለታት ርኢና፣ ኣኮርዲን ሱና ቁርኣን እንታይ ነይሩ እንሻላ ረቢ ተወፊቕና ክንገብር ኢና ሓደ ሓለቓ ናቶም። ኢዘን ኣብዚ ሩቡብያ እዚ እንታይ ኢልና? ረቢ ስብሓን ወተዓላ ፈጣሪ ምዃኑ፣ ረቢ ስብሓን ወተዓላ ናቱ ምዃኑ፣ እሱ ዘሕዊ፣ እሱ ዘምውት፣ ንሱ ዘጥዒ፣ ኣላህ ስብሓን ወተዓላ ተግባር ናቱ ምዃኑ ክንኣምን ይግብኣና ማለት እዩ። ነዓም። فإن كل الخلق، نعم. وهذا، أيوة، شيخ ذكر actually، ኣነ ዝበልኩ ሕጂ ሼኽ እንታይ ይብል ኣሎ? وهذا قل من يجحده من الخلق. ውሑድ ሰብ እዩ ዲናይ ዝገበረ ኣብዚ ተውሒድ ሩቡብያ። ምሳይ ኣለና፣ ምሳይ ኣለኹም? ተውሒድ ሩቡብያ ኩሉ ሰብ ሂውማኒቲ ኣሚኑሉ እዩ። ረቢ ስብሓን ወተዓላ ፈጣሪ፣ ወላ እቲ ኤቲኤስት፣ ወላ እቲኦም ኣብ ባሕሪ እንዳኸዱ ከለዉ ምስ ሃለኩ፣ ምስ ጠፍኡ፣ ኢማን ዘይብሎም እንታይ እዮም ዝብሉ? ኣውፃና፣ ፈጣሪ፣ ፈጣሪ ይብሉ ምሽ? ኩሉ ሰብ ይኣምን እዩ ማለት እዩ። وكافرهم يقول فإن كل الخلق مؤمنهم وكافرهم يقر بتوحيد الربوبية، كما قال الله جل وعلا: ولئن سألتهم من خلق السماوات والأرض ليقولن الله. وقال: ولئن سألتهم من خلقهم ليقولن الله. መን ፈጢሩኩም? ፈጣሪ ኣሎ ይብሉ። እቲኦም ዘይኣመኑ እዮም እዚኦም። قل لمن الأرض ومن فيها إن كنتم تعلمون سيقولون لله. وقال: قل من رب السماوات السبع ورب العرش العظيم سيقولون لله. وقال: قل من يرزقكم من السماء والأرض أمن يملك السمع والبصر ومن يخرج الحي من الميت ويخرج الميت من الحي ومن يدبر الأمر فسيقولون الله. እዚ ኩሉ ተግባር ናይ ረቢ ስብሓን ወተዓላ እንተ ደኣ ሓቲትካዮም ይምልሱ እዮም። ኣላህ ስብሓን ወተዓላ ዘሕዊ፣ ዘምውት፣ ዝፈጥር፣ ተደብር ዝገብር ኣብዚ ከውን እዚ እንተ ደኣ ኢልካዮም፣ ነቲኦም ዘይኣመኑ ከማን እንታይ እዮም ትመልሶም? ኣላህ ስብሓን ወተዓላ እዮም ዝብሉኻ። ኢዘን ኩሉ እዚ ኣያት እዚ ኣላህ ስብሓን ወተዓላ ሩቡብያ ናቱ ካብ ሂውማኒቲ ድናይ ዝገበረ ብዙሕ የለን። يؤمنون بتوحيد الربوبية فقط። ግን ተውሒድ ሩቡብያ ምእማንካ ጥራሕ እስልምና ይጠቕመካ ዶ? ላ፣ ኣይጠቕመካን እዩ። እቲ ካልእ ፓርት ናይ ተውሒድ ደየምጻኻ ተውሒድ ሩቡብያ ጥራሕ እምነትካ ሙሉእ ኣይገብሮን እዩ። ስኻ መን ፈጣሪ፣ ፈጣሪ ኣሎ ኢልካ ምእማንካ ጥራሕ፣ ዘሙተኒ ዘሕውየኒ ኢልካ ምእማንካ ጥራሕ እሱ ሙሉእ ኣይኮነን፣ ካምል ኣይኮነን። It's a part of ተውሒድ። ነዓም፣ it's a part of ተውሒድ፣ ግን ሙሉእ ኣይኮነን። وهذا هو، نعم، يؤمن بتوحيد الربوبية فقط، وهذا لا يكفي، እኹል ኣይኮነን። بل لا بد من الإيمان بتوحيد الألوهية. ናይ ግድን ተውሒድ الألوهية ክትኣምን ኣለካ ማለት እዩ። أي بأن العبادة لا يستحقها إلا الله جل وعلا. እቲ ተውሒድ ሩቡብያ ናበይ ይወስደና? ናብ ተውሒድ الألوهية እዩ ዝወስደና። እንተ ደኣ ኣሚንና ፈጣሪ ሓደ ረቢ ስብሓን ወተዓላ እንተ ደኣ ፈጣሪ ኮይኑ፣ እንተ ደኣ ንሱ ህይወትና ኣብ ኢዱ ኮይኑ፣ ንሱ ዘሕውየና፣ ንሱ ዘሙተና፣ ንሱ ነዚ ከውን እዚ ተድቢር ዝገብሮ እንተ ደኣ ረቢ ኢልና ኣሚንና፣ እዚ ተውሒድ ሩቡብያ ናበይ ወስደና? ናብ ተውሒድ ኣልኡሉህያ ወስደና። ተውሒድ ኣልኡሉህያ ማለት እንታይ እዩ? እምበኣርከስ ንዑ እዩ ዝግብኦ ክሰግደሉ ትብል ሽዑ። እምበኣርከስ ንዑ እዩ ዝግብኦ ዱዓ ክገብረሉ። እምበኣርከስ ንዑ እዩ ዝግብኦ ክጾመሉ። ኢዘን ካልኣይ ፓርት ንኸዶ እንታይ እዩ? ተውሒድ ኣልኡሉህያ። ተውሒድ ኣልኡሉህያ ማለት ተውሒድ ኣልዒባዳ ይብልዎ ብኻልእ ኣዘራርባ። እቲ ንሕና እንገብሮ ዒባዳ ንረቢ ስብሓን ወተዓላ ጥራሕ ዝግብኦ፣ ዝግብኦ፣ ናይ ብሓቂ ዝግብኦ፣ ዘይግብኦ ብሓቂ ብዙሓት ኣለዉ። ግን ዝግብኦ ብሓቂ ተውሒድ ልኡሉህያ ሊላህ ስብሓንሁ ወተዓላ። صرت ربوبية إقرار بكونه هو الخالق. هو الخالق المدبر والمحيي والمميت. እቲ መግዛእቲ ንዕኡ ከም ምዃኑ ንስኻ እቕራር ክትገብር። ኣዮ። ሕጂ እቲ ዒባዳ ንሕና ዒባዳ ክንገብር ከለና ንረቢ ስብሓን ወተዓላ እቲ ካባና ካብ መክሉቅ للخالق العبادة عبادة ይበሃል። توحيد العبادة أو توحيد الألوهية። ኢዘን ኣብዚ ፓርት እዚ ሕጂ ብዙሕ ሰባት ንጌጋ ወፂኦም ማለት እዩ። ኣብዚ እክተሊፎም ናበይ ከዱ? እቲ ዱዓ ንረቢ ክንዲ ዝገብሩ ቀብሪ ከይዶም ሸኽ እከለ ተወሰሉና ተሓደሩና ይብል። ቆልዓ ዝህብ ዓንተ ወይልና መን እዩ ዝኸልቕ ኢልና? ኣላህ ስብሓን ወተዓላ እዩ። ሩቡብያ እዩ እሱ። ስለዚ ንምንታይ ደኣ ከይድካ ትሓትት ኣለኻ? ስለዚ ተውሒድ ልኡሉህያ ተባላሹ ኣለኻ ማለት እዩ። ተውሒድ ልኡሉህያ ተባላሹ ኣለኻ። ተውሒድ ልኡሉህያ ዝግብኦ ዒባዳ፣ ዱዓ ዒባዳ እዩ። ነድር ዒባዳ እዩ። ነድር ማለት መፅበዓ፣ ሳሕ ትግርኛ? ናዓም? መብፅዓ። መብፅዓ። ተዳራብሸና ብድያ ትቕድም መብፅዓ። መብፅዓ ዒባዳ እዩ። እንተ ደኣ ከምዚ ጌርካለይ፣ ወላኪን ብኹል ዒባዳ። ዑለማ እንታይ ይብልዋ እዚኣ? ናይ ጠማዓት ዒባዳ ይብልዋ። ጠማዓት ዒባዳ ተረዲኣትና? ሸርጢ ዘለዋ ማለት እዩ። ኣልኣሚን ሕጂ ከምዚ ተደገበርካለይ የገብረካኒ። ጠማዓ፣ ናይ ጠማዓ። ኣነ እንተ ደኣ ክገብር ከይነ ብዘይ ሸርጢ ክገብር ኣለኒ። መዓ ዛሊክ ይፍቀድ እዩ። መዓ ዛሊክ ይፍቀድ እዩ። መብፅዓ ክትገብር ይፍቀድ እዩ። ንመን? ንረቢ ስብሓን ወተዓላ። ግን ናይ ጠማዓት ዒባዳ እያ። ግበረለይ ኣቦይ ሓሚሙ ኣሎ እሞ እንተ ደኣ ሓውዩ ክስደቕ እየ። ኣንታ ዘስቕ ኢልካ ደይትስደቕ? ረቢ ስብሓን ወተዓላ ብንያ ክስደቕ ኢልካ ተሰደቕ። ግን መዓ ዛሊክ ይፍቀድ እዩ። መዓ ዛሊክ ይፍቀድ እዩ። መፍሁሚን ሃዛ? እቲ ነድር ኣይፍተውን እዩ። መዓ ዛሊክ ይፍቀድ እዩ፣ ግን ኣይፍተውን እዩ። ኣይዋ። ኢዘን እቲ ዒባዳ ንረቢ ስብሓን ወተዓላ ክኸውን ኣለዎ። ሃዛ ተውሒድ ልኡሉህያ። ምስጋድ፣ እንሕናእ ምግባር። ንሕና ሕጂ ኣብ ዓዲ ኣምሓራ ዝነበረ ሰብ ዝፈልጦ ኣልኣሚን ኣሎ ምሳይ። ዓዲ ኣምሓራ ዑመር ኣሎ፣ ማሕሙድ፣ ኩሎም ከይድኩም ኣለኹም ዓዲ ኣምሓራ። ኣባ ሱሌማን ከድካ? ላ። ዑመር ላ? ነይሮም ምሳይ። ነይሮም። እቲ ዓዳ ናቶም ሰላም ክብሉ እንከለዉ ስጋብ ርኩዕ እዮም ዝበፅሑ። ሓቂቀተን ያኒ። ናብዚ እዮም፣ ያኒ ርኩዕ ክገብሩ እዮም። ሸኽ ዒሳ ኣብኡ ነርካ። ስጋብ ርኩዕ እዮም ዝኸዱ። ሁና እስላም ከምኡ ኣይንገብርን ኢና። ላ፣ ላ፣ ላ ነርካዕ ኢላ ሊላህ ስብሓነሁ ወተዓላ። الركوع هو عبادة والسجود عبادة። ኢዘን ሰላም ክትብሎ ኣኽብሮ፣ ሰላም በሎ። ኣማ እንሕናእ ክንገብር ላ፣ ሊላህ ስብሓነሁ ወተዓላ። ኢዘን ባህሊ እዩ፣ ባህሊ እንተ ደኣ ዲን ዝፃረር ኮይኑ ላ፣ ላ ዩቅበል፣ ላ ዩቅበል። وهذا هو محط الخلاف بين الأمم الرسل، فكثير من الأمم يعترفون بأن الله هو الخالق الرازق ويعترفون بتوحيد الربوبية። ከም ዝበልናዮ ብዙሕ ኔሽን፣ ብዙሕ ሰባት ረቢ ስብሓን ወተዓላ ፈጣሪ ምዃኑ፣ ረቢ ስብሓን ወተዓላ ዝርዝቕ ምዃኑ፣ ረቢ ስብሓን ወተዓላ ዘሕዊ ምዃኑ፣ ረቢ ስብሓን ወተዓላ ዘሙት ምዃኑ ኩሉ ሰብ ይኣምን እዩ። ኣብ ምንታይ እዩ ዘኽተልፍ ዘሎ? ويعترفون بتوحيد الربوبية لكنهم يشركون في توحيد الألوهية። ኣብ ተውሒድ ልኡሉህያ ግን እንታይ ይገብሩ? ሽርክ ይገብሩ። فيعبدون مع الله غيره። ተውሒድ ልኡሉህያ ወይ ሽርክ ማለት ምስ ረቢ ስብሓን ወተዓላ ምስኡ ካልእ ትውስኽ ማለት እዩ። ካልእ ተእቱ። ሕጂ ኣብቲ ቀብሪ ኮኒ እቲኦም ኣብቲ ነቲ ቀብሪ ዝሓቱ እንተ ደኣ ሓቲትካዮም፣ እወ ፈልጥ እየ፣ ግን እሳቶም ይቐርቡ ካባይ ወይ ንሶም ይሓሹ ካባይ ወይ ኢላ ኣኺሪ፣ ከምዚ ዓይነት እንታይ ኤክስኪዩዝ እዮም ዝቡኻ። فيعبدون مع الله غيره فيذبحون له። ኣይወ፣ من العبادة ዝረሳዕክዎ الذبح لغير الله، الشرك። قل إن صلاتي ونسكي፣ ወኑሱክ ክንሓርድ እንከለና ኣተሓራርዳ ክልተ ዓይነት እዩ። ሓደ ንሓርዶ ጋሻ መጺእካ ዑመር ኣብ ገዛኻ ትሓርዶ ሕርዶት ሽግር የብሉን፣ ሽግር የብሉን። ሓደ ሰብ መጺእካ ናዓም ሕርዶት ትሓርዶ፣ እዚ የጁዝ፣ ሽግር የብሉን። ሕርዶት ናይ ዲን ኣድሓ መጺእካ ክትሓርዶ ዒባዳ እዩ። ዓቂቃ ወሊድካ ረቢ ስብሓን ወተዓላ ወዲ ሂብካ ክልተ ዓቂቃ ክትሓርድ ዒባዳ እዩ። ጓል ተኾይና ሓንቲ በጊዕ ክትሓርደላ ዒባዳ እዩ። ዒድ ኣልኣድሓ ክትሓርድ ዒባዳ እዩ። ሰደቓ ክትሓርድ ዒባዳ እዩ። እዚ ኩሉ እዚ ዒባዳ እዩ። ሓደ ከዓኒ ጋሻ መጺእካ ጋሻኻ ከተክርም ሓደ ሙባሕ ሽግር የብሉን። ካልእ ግን ኬድካ ሸኽ እከለ ስለ ኣቢለ ኣለኹ ኣብ ኣብቲ ቦታ ኬድካ ክትሓርድ፣ ወይ ንሓደ ጠንቋላይ ኬድካ እዚ ግበረለይ ገለ ኢልካ ክትሓርድ፣ እዚ ኩሉ እዚ ወይ ንሓደ ጅን ወነዑዙ ቢላህ ኣለዉ እንድሕር ደኣ ሓሪድካ እንተ ደኣ ኣቢልካ ኢልካ ክተብል ነይሩ ንሪኦ ነይርና ኣብ ሕብረተሰብና። ረቢ ስብሓን ወተዓላ ነቶም ዝሞቱ ይርሓመሎም። ኣብ ሕብረተሰብና ያኒ ኩሉ ይኮነን ግን ኣብ ቆልዓ ኮንካ ዘይርሳዕ ነገር ኣሎ። ሓሪዶም ሓሪዶም እቲ ደምን እቲ ፈርስን ሓዋዊሶም ዳርጋ ነብሶም ናይ ምሕጻብ ነገር ነይሩ። ያኒ we saw that as a part of ጅን፣ ናይ ጅን ስራሓት ነይሩ። እቲ ጅን እቲ ጠንቋላይ ይእዝዞም ሓሪድካ እቲ ደምን ፈርስን። ወሱብሓንላህ ወላሂ ብለኩም ኣነ እዚ ኣነ ከም ኣነ ድረኣኽዎ እዩ ብዓይነይ። ኣሕመድ ናስር ኣሎ። ነጃሳ እዩ። ነጃሳ ኣላኒ። ኣነ ሕጂ እውን ኩሉ ክድ ይበዓል ኣሎ ማለት። ኣርኪብናሉ ነርና ዋላ እቲ ፈርሲስ ኣብዚ ቦታ ቅበሮ ኢሉካ። ኣይ። ኣብቲ ጥቓ ገዝኡ ዶ ኣብቲ ከመይ ገይሩ ፈልጦ ተረኩም ገለ ሓደ ሓደ ግዜ ኣሎ። ኣይ። ፈዚታት ርኢኻ እዚ ተውሒድ ኣልኡሉህያ ንረቢ ስብሓን ወተዓላ ጥራሕ ክንሓርደሉ ኣለና። ንጅን ፈሪሕካ ትሓርደሉ ሃዳ ሽርክ ወነዑዙ ቢላህ። ንሸኽ እከለ ኢልካ ዝሞተ ሰብ ክትሓርደሉ ሃዳ ሽርክ ቢላህ። ንሓውኻ መጺእካ ክትሓርደሉ ሽግር የለን። ኢዘን ዘብሕ ለገይሪላህ እዚ ካብቲ ሓደ ክንጥንቀቐሉ ዘለና ካብ ህይወትና ክነውፅኦ ዘለና ማለት እዩ። ወየንዝሩነ ለሁ እቲ መብፅዓ ዝበልናዮ ማለት እዩ። ወየስተጊሱነ ብሂ ሓገዝ ዝደሊ፣ ሱብሓነላህ፣ ሓገዝ ዝደሊ፣ ሓገዝ ያኒ ሓገዝ ኣብ ክልተ ይምቀል። ሓደ ሰብ ሓገዝ ዝኽእሎን ሓደ ሰብ ሓገዝ ዘይክእሎን። ንሓደ ሰብ ዑመር ሰልዲ ድልዩኒ ኣሎ እሞኒ 5 ቅርሺ ለቅሓኒ፣ የጁዝ። ሓገዝ ካብ ዑመር እንተ ደኣ ደልየ የጁዝ። እሱ ዝኽእሎ እዩ። 5 ቅርሺ ክበኒ ንዓይ ይኽእሎ እዩ። ሓደ ሰብ ደይሰምዓካ፣ ምሳኻ ዘየለ፣ ሸኽ እከለ ቆልዓ ደልየ ኣለኹ እሞ ቆልዓ ምውላድ ክትሕግዙኒ ይፍቀድ? ኣይፍቀድን እዩ። እዚ ኣይክእሎን እዩ። ወይ ማይ ከውቅዓና ጸሚኡ ኣሎ እሞ ሕጂ ድርቂ መጺእና ኣሎ። እዚኦም ሸኽ እከለ እዚኦም ኣብ ቀብሮም ከይድና ብዛዕባ ላ፣ ሃዳ ኩሉ ሃዳ ላ የቅዲር። ሓደ ሰብ ዘይክእሎ ክትሓቶም ከለኻ እዚ ካብቲ ሽርክያት ዝኣቱ ማለት እዩ። ወይ ንሓደ ንዑመር ከይድካ ያ ዑመር፣ ካብ ሰማይ ገለ ኣውርደለይ፣ ሃዛ ሽርክ፣ ኣይክእሎን እዩ። ዘይክኣል ነገር ንሰባት ምሕታት ሃዛ ላ የጁዝ። ኣማ ዝኽእሎ ነገር ክትሓቶ እንታይ እዩ? ጀዋዝ። ኣልኣስል ጀዋዝ፣ ወማዓ ዛሊክ ላ ዩስተሓብ። ማዓ ዛሊክ ላ ዩስተሓብ። ክትሓትት እንታይ እዩ? ኣይፍተውን እዩ። ግን ክትሓትት እንተ ደኣ ደሊኻ ካብ ሓውኻ ይፍቀድ እዩ፣ ይፍቀድ እዩ። ሃበኒ ህበይ ገበር እዩ ናብ ዓድና። እንታይ ድቡ? ሃበኒ ህበይ ገበር። ሃበኒ ምባል ጽቡቕ ኣይኮነን። ካብቲ ጠባይ ሓደ ሙእሚን፣ ሙእሚን ዓዚዝ ቢነፍሲ። في الحديث النبي عليه الصلاة والسلام الراوي يقول: رأيت سبعة من الصحابة بايعوا النبي صلى الله عليه وسلم أن لا يسألوا غير الله، فكان أحدهم يسقط سوطه من فرسه وكان لا يسأل. بايعوا النبي عليه الصلاة والسلام፣ እዞም ሸውዓተ ሰሓባ لا يسأل أحدا፣ ኣብ ህይወቶም ሲ ማንም ከይሓቱ፣ ንማንም ሰብ ከይሓቱ ብጀካ ንረቢ ስብሓነሁ ወተዓላ። እዚ ራዊ ሓዲስ እንታይ ይብል? ርኤ ካብኣቶም ኢሉ፣ ካብዚኦም ሸውዓተ እዚኦም ሰሓባ ዓበይቲ፣ ርኤሲ ኣብ ፈረሱ ተሰቒሉስ እቲ መህረሚ ናይ ፈረስ ምስ ወደቖስ ኣብ ቅድሚኡ ሰብ ኣሎ፣ ኣቐብሉኒ ኣይብልን ነይሩ። ባዕሉ ወሪዱ የምጻ ነይሩ። እንታይ ንምሃር ካብዚ? መዓ ዝበልክዎ ፍቑድ እዩ፣ ግን ንሰብ ምሕታት ካብ ህይወትና ክንምሃር ኣለና። ንኽእሎ እንተኾይንና፣ فإذا سألت፣ حديث ابن عباس، فاسأل الله، وإذا استعنت فاستعن بالله. ኣብዚ ከምዚታት ግን ተከሉፍ ኣይከውንን? كيف؟ ተከሉፍ ብዙሕ ናብ ታሸሙ ኣብ ክንድኡ ተሸድድ ምግባር። ደይ ምሕታት? ንሱ እኮ ኢለካ፣ الأصل جواز። ፈዓዚማ እንድሕር ጌርካ ስኻ፣ هذا أفضل። أفضل። ሰብ እንድሕር إذا سئل ابن آدم يغضب وإذا ترك السؤال الله يغضب። ኣላህ ስብሓነሁ ወተዓላ እንተ ደኣ ምሕታት እንተ ደኣ ኣቋሪጽናዮ ንረቢ ስብሓነሁ ወተዓላ ዱዓ ምግባር፣ ኣላህ ስብሓነሁ ወተዓላ ይኹሪ ካባና። لأن الله سبحانه وتعالى يرى من عبده الفقر። ኣላህ ስብሓነሁ ወተዓላ ካባና እንታይ ይደሊ? ድኹማት ምዃንና ክነርእዮ፣ ሙሕታጅ ምዃንና ክነርእዮ። ወዲ ሰብ ግን ወላ ኣዴኻ እቲኣ ዝፈተወት ኣብ ህይወትካ ዘላ ኣዴኻ እያ። ሓታ ኣዴኻ ኣልኣሚን ሓበ 10 ግዜ፣ 30 ግዜ እንተ ሓቲትካያ፣ ረቢ ዘለዋ ዕምረን ሃበን፣ ያኒ ረቢ ዓፍያ ሃበን ዝሓመማ፣ ዝሞታ ረቢ ይርሓመለን ኣዴታትና። ወላ እቲ ኣዴኻ ሕቶ እንድሕር ኣብዚሕካላ፣ እንታ ወደይ ኣብዚሕካያ እያ ትብለካ። صح، حقيقة يعني. إذن الأصل جواز። ሰጎካ ከማ። ሰጎካ ከማ። ረቢ ይስተር። على كل ኣደ ብዙሕ ኣይትሰጉግን። ነብስኻ ክትኽእል እያ ወሊዳትካ እምበር 17 ግዜ ክትሓታ ዶ ወሪዳ። ኣይዋ፣ በስ እንታይ እዩ፣ ማሻኣላህ። ሕጂ እንታይ ንምሃር ኣለና? عدم السؤال። عدم السؤال እዚ ካብቲ ሓደ ናይ ኳሊቲ ናይ ሙእሚን እዩ። ኳሊቲ ናይ ሙእሚን። إذا سألنا فاسأل، يعني، فإذا سألت فاسأل الله. وإذا سألك عبادي عني فإني قريب. قريب أجيب دعوة الداع. إذن እንታይ ገብረካ እዚ? عزيز النفس። عزيز النفس። ወላሂ ኣነ ሓደ ጣልብ ነይሩ ኣብ እንከለኹ ክዝክር። ዓቢ ሰብኣይ ኣብ ሱዳን ጣልብ ምሳይ ነይሩ። እዚ ሰብኣይ ኣብ መጅልስ ኮፍ ክንብል እንከለና ከኣኑ ሃፍታም እዩ ዝመስል። ያኒ ቀያይሩ ጫንኡ ገይሩ ይመጽእ። كان يعني قريب مني يعني ምሳይ ዓቢ ሰብኣይ እዩ። ማሻኣላህ ምሳይ ጽቡቕ ነይሩ። ሕጂ ያኒ كنت أستغرب ካብ ብርሑቕ እዩ ዝመጽእ ነይሩ። ድሓር ሓደ መዓልቲ ሱቅ ዓረቢ ዝበሃል ኣሎ ኣብ ሱዳን። ሱዳን ትፈልጡ ሰባት ሱቅ ዓረቢ ዝበሃል ኣሎ። ብዙሕ ሰብ እዩ ዝእከበሉ ዕዳጋ እዩ። ኣብኡ እንከለኹ እዚ ሰብኣይ ሃጎፍ ኢሉኒ፣ ፊተይ መጺኒ። እንታይ ይሰርሕ እዚ ሰብኣይ? ክሻ ኣብ ልዕሊኡ ተሰኪሙሲ ክሻ ይሸይጥ። ወላ ክበኪ ደልየ ምስ ረኣኹ። ክሻ ይሸይጥ። ኣብ መጅልስ ክመጽእ እንከሎ ወላሂ ትብል ስኻ ጽርየቱ ጨንኡ ሃፍታም እዩ ዝመስል። እቲ ዝብሎ ዘለኹ ስራሕ እንተትፈልጡ ኣብ ሱዳን ብጣዕሚ ሎው ክላስ ስራሕ እዩ። ቬሪ ሎው ክላስ። ግን ሙእሚን ዓዚዝ ነፍስ፣ ሙእሚን ዓዚዝ ነፍስ ሰብ ኣይሓትትን እዩ። እቲ ውሽጡ ዘሎ፣ لا تعرفهم፣ ኣላህ ስብሓን ወተዓላ እንታይ ኢልዎም? لا يسألون الناس إلحافا። ኣላህ ስብሓን ወተዓላ ዝበሎም እዚኦም እዮም። ኣብ ውሽጦም ድኽነት ኣለዎም፣ ግን ኣይሓቱን እዮም። ኩሉ ግዜ ከም ዘለዎም እዮም ፍሽኽ ዝበሉ እዮም። ነሳቶም ድለይዎም። እዚ ብዚ ደገ ዝልምን እዚ ሽግር ኣለዎ እንድዩ፣ ግን ንሳቶም ድለይዎም። ድማ ፋሚሊ ዘለዉ ሽግር ዘለዎ ዘይሓትት ሃፍታም ዝመስል ዘይኮነ ነብሱ ዝኽእል ንዑ ርኸብዎ፣ ንዑ ድለይዎ፣ ንዑ ሃብዎ። ኢዘን እንታይ እዩ ትሕቶና? ንረቢ ስብሓን ወተዓላ እንታይ ክትገብር? ክትሓትት። وهو عبادة غير الله عز وجل. وكذلك حدث في القرون المتأخرة بعد القرون المفضلة من يجحد توحيد الأسماء والصفات من فرقة ضالة من جهمية والمعتزلة وأشاعرة ومن سار في ركابهم يجحدون أسماء الله وصفات። እምበኣር ሕጂ እንሻ ኣላህ ዝመጽእ ዘሎ ሰሙን ብዛዕባ ሳልሳይ ፓርት ናይ ተውሒድ ክንርኢ ኢና። ሳልሳይ ፓርት ኢልና መጀመርያ እንታይ ኢልና ርኢና? ተውሒድ ሩቡብያ። ተውሒድ ሩቡብያ እንታይ ኢልና? ኣፍዓል ላህ ስብሓንሁ ወተዓላ፣ እቲ ፈጣሪ ንሱ ምዃኑ፣ ዝረዝቕ ምዃኑ፣ ዘሕዊ ምዃኑ፣ ዘምውት ምዃኑ፣ ኩሉ belongs to him ምዃኑ፣ እዚ ናይ ረቢ ስብሓን ወተዓላ ሩቡብያ ኢልካ ክትኣምን፣ እዚ ሓደ ካብቲ ናይ ኢማን ፓርት ተውሒድ ሩቡብያ ይበሃል። ኣብዚ ፓርት ናይ ተውሒድ ብዙሕ ሰብ ኺላፍ የብሉን፣ ኺላፍ የብሉን። እቲኦም ዘይኣመኑ ወላ እንተ ደኣ ሓቲትካዮም መን እዩ እዚ ሰማይ ፈጢርዎ? እቲ መልሲ እንታይ እዩ? ኣላህ ስብሓን ወተዓላ እዩ። ዳሕራይ እዚ ምስ ኣመንና እዚ ናትና ተሪር ምዃኑ ኣብ ልብና ምስ ገበርና፣ ረቢ እዩ ዘሕዊ፣ ረቢ እዩ ዘምውት፣ ረቢ ዘሀፍትም፣ ረቢ እዩ ዘድኪ ምስ በልና፣ እምበኣርከስ ዒባዳ ዝግብኦ ኣላህ ስብሓነሁ ወተዓላ እዩ። ኣላህ ስብሓነሁ ወተዓላ ክንሰግደሉ፣ ዱዓ ክንገብር፣ ሕርዶት ናብኡ ክንገብር፣ መብጽዓ ናብ ረቢ ስብሓነሁ ወተዓላ ነድር ክንገብር፣ ክንፈርሖ፣ ተስፋና ናብኡ ምዃኑ፣ ሓገዝ ንጠልቦ ኣላህ ስብሓነሁ ወተዓላ። እዚ ኩሉ ዒባዳ ይበሃል። እዚ ተውሒድ ዒባዳ። እዚ ከኣኒ ኣብ መንጎ ብዙሓት ሰባት ፋሕፋሕ ዘበለ እዩ ተውሒድ ኡሉህያ። ንምንታይ? ኣስላማይ ከብቅዕ፣ እቲኦም ሙሽሪኪ ቁረይሽ ላኢላሃ ኢለላህ ምባል ከቢዳቶም። ሊኣኑ ዓረፉ ላኢላሃ ኢለላህ እንተ ደኣ ኢለ ኢሎም፣ እሞ እቲ ጣዖት ኣይክግዝኦን እየ፣ እቲ ዱዓ ኣይክገብረሉን እየ፣ እቲ ዝሓርደሉ ኣይክገብረሉን እየ። ስለዚ ኣይበልዋን። ኣብዚ ግን፣ ኣብዚ እዋንና እዚ፣ كثير ما يقولها لا إله إلا الله وما يدري معناه። ግን ላኢላሃ ኢለላህ ንብል ኣብዚ እዋን እዚ፣ ግን እቲ ማዕኑ ኣይፈለጥናን። ሽዑ እንታይ ንገብር? ሸኽ እከለ ኢልካ ትኸይድ፣ ጠንቋላይ ትኸይድ፣ ንኻልእ ትፈርሕ፣ ንጅኒ ትፈርሕ። እዚ ኩሉ እዚ ፍርሒ ኣብ ክልተ ይምቀል። ፍርሒ ጠቢዒ ኣለና። ሓደ ሰብ ካብ ኣንበሳ ክፈርሕ ኖርማል እዩ። ካብ ከማኻ ሰብ ክትፈርሕ ግን፣ እዋ፣ ኣብ ገዝኡ ኮይኑ እኮ ይሰምዓኒ ኣሎ። ኣነ ሓደ በዚኣ ክውድኣልኩም። ስብሓንላህ። ኣብ ተብሊቕ ሎም መዓልቲ ብዙሕ ዘኪርናዮም። ተብሊቕ ነርና ወፂና፣ ሓደ ካብዚኦም ደቂ ኣስመራ፣ ኣላህ ይርሓሙ፣ ካብዚኦም፣ ያኒ፣ ኣዝማሪኖ ካብ ዝበሃሉ፣ ሽወያ ሓሚሙሲ፣ እዚኦም ጠንቋሎ፣ ወዲ ጠንቋሎ ተሰውፍ ሒዞሞ፣ ክነሕውየካ ኢና፣ ኤድስ ገለ ዝበሃል ሕማም ነይሩ እቲ እዋንቲ፣ ሕጂ እውን ኣሎ ዘሎ፣ ረቢ፣ ያኒ፣ ይሽፍዮ። ከምኡ ገይሮሞ ኣብቲ ግሩፕ ናቶም ኣእትዮሞ። ወዲ ኣስመራ ፊኑ ወዲ ኣኽርያ እዩ እዚ። ኣነ ምስ ከድኩ ዳዕዋ፣ ምስ ወጻእኩ ኣብቲ ናይ ኢትዮጵያ ከባቢ፣ ኣብቲ መስጊድ ምስ ኣተኹ ርእየዮ። ዋ፣ መሓመድ ዲኻ? ሙስጠፋ ዲኻ ተባሂልና፣ ዓብዪ እዩ ጠብዓን። ሕጂ እንታይ ደኣ ትገብር ኢለዮ። ላ፣ ንሕና ማሻኣላህ፣ we are helping community here። እንታይ ሄልፕ ትገብር ደኣ? ወላሂ ዝሓመመ ንፍውስ፣ you know፣ ገለ ገለ እናበለ፣ ሕጂ ሓረካቱ ይሪኦ ኣለኹ ኣነ፣ ተቐይሩ ኣሎ እዚ ወዲ ኩሉ። ሕጂ እታ ጓል ምስኡ ዘላ ከዓኒ ከምዚ ሕምምቲ እያ፣ ያኒ ጽልልቲ እያ። በስ ስብሓንላህ፣ ንሱ ሕጂ ከም ወሊ ኣብቲ ዓዲ ኣይፈልጥዎን እዮም። كأنهم يعتبرونه ወሊ፣ ሸኽና እዩ። ኣነ ዕማመት ገይሩ ኣሎ፣ ቀምሽ ዓረቢ ገይሩ ኣሎ፣ ገለ ማለት። ድሓር ከምዚ እንዳዕለልክዎ ከለኹ ሓደ ሰብ ይመጾ፣ እንታይ ይብሎ? ሼኽ፣ እታ ጓለይ እኮ ኣይሓወየትን ይብሎ። እንዴ፣ ሕጂ ምሳይ ዝዛረብ ነይሩ፣ ንሱ ቅይር ኢልዎ እንከሎ። ከምዚ ናይ ኣስመራ ነው ኣለካ ምሽ ሓረካት። ዋ፣ ትማሊ ኣይበልናኩም እንዲና? ከምዚ ግበሩ፣ ከምዚ ግበሩ ዶ ኣይበልናኩምን ኢና? ደሓን፣ ክትሓውያ ጓልካ፣ ገለ ገለ ኢሉ ከይዱ። ሕጂ ኢለዮ፣ መሓመድ እንታይ ትገብር ኣለኻ? ኖ፣ ኖ፣ ኣነ ኢሉኒ፣ ኣብ ሃረር ዝበሃል ሸኽ እከለ፣ ሸኽ እከለ፣ ሕማም ይሐዊ ገለ መለ። እሞ ግደፎ ኢለዮ። ያኺ ብተውሒድ እዚ ሰብኣይ እዚ ሓንቲ ይገብር። ላ፣ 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 ሰንቢዱ ከምኡ ምስ በልክዎ። ሕጂ እዚኣ ሻሂድ ምን እዚኣ ቂሳ ዝዘከርክዋ እንታይ ኢሉኒ? ላ፣ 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 ሙስጠፋ ከምኡ ይትበል ኢሉኒ። ሃ ብሎ ኣለኹ። ይሰምዓና ኣሎ ሕጂ። ወንሕና ኣበይ ኣለና? ንሕና ቀረባ ናይ ኣዲስ ኣበባ ኣለና፣ ንሱ ብሃረር እዩ ዘሎ ሰብኣይ። ይሰምዓና ኣሎ ኢሉኒ። وهذا محل الشرك። ሰባት ዘይዓቕሞም ክንቦም እንከለና፣ ዘይተግባሮም ክንኣምነሎም እንከለና፣ እዚ ኣብቲ ሽርክ ናይ ረቢ ስብሓን ወተዓላ ተግባር። ኣላህ ስብሓን ወተዓላ ንኹልና ዝተፈላለየ ድምፂ፣ ዝተፈላለየ ቋንቋ ኣላህ ስብሓን ወተዓላ ይሰምዓና። ንስኻ ግን ካብዚኣ ውፅእ ኢልካ፣ እዚ መንደቕ እዚ እንተ ደኣ ዓፂካ፣ ናይ ምስማዕ ክእለትካ ማሕዱድ እዩ፣ ኣይክትሰምዕን ኢኻ። ብቴሌፎን ክትብለኒ ኢኻ፣ ቴክኖሎጂ ዘምፅኦ እዩ፣ ነዓም ትሰምዕ ኢኻ፣ ግን እሱ ብቴክኖሎጂ ተሓዊሱ እዩ። ኣማ ኔቹራሊ ንስኻ ኣብቲ ርሕቕ ኢልካ ኣበልካ። ኣልሙሂም እንታይ ንምባል እዩ? እቲ ዘሕውየና ረቢ ስብሓን ወተዓላ እዩ። ኢዘን ሩቡብያ ንኣምን ኣለና። ዳሕራይ ንረቢ ስብሓን ወተዓላ ተውሒድ ናትና ኣልኡሉህያ ንዕኡ ክኸውን ኣለዎ። ንሰግዶ፣ ንቀርኦ፣ ኩሉ። ኣብ ሳልሳይ ኣስማእ ወሲፋት፣ ረቢ ስብሓን ወተዓላ ኣስማት ኣለዎ፣ ኣብ ቁርኣን ባዕሉ ዝነገረና ሲፋት ናቱ፣ ባህርያት። ናቱ ባህርያት። ኣላህ ስብሓነሁ ወተዓላ ይሰምዕ፣ ኣላህ ስብሓነሁ ወተዓላ ይርኢ፣ ኣላህ ስብሓነሁ ወተዓላ ይህብ፣ ኣላህ ስብሓነሁ ወተዓላ ፍሽኽ ይብል፣ ኣላህ ስብሓነሁ ወተዓላ እንታይ ኩሉ እዚ ሲፋት ናይ ረቢ ስብሓነሁ ወተዓላ እንሻኣላህ ዝመጽእ ዘሎ ሰሙን እንሻኣላህ ስብሓነሁ ወተዓላ ስጋብ ኣብኡ ረቢ ብዓፍያን ብሰላምን የቐንየና። صلى اللهم وسلم وبارك على سيدنا محمد وعلى آله وصحبه وسلم. እንሻኣላህ ሕቶ ደድሓ ኣሎ ሕቶ ንውስኽ። السلام عليكم ورحمة الله وبركاته.